ዓለምና ብርክት ዝበሉ ንምእማኖም ዘጸግሙ ሳይንቲስት ተመራሚሮም እንታይነቱ ከረጋግጽዎ ዘይከኣሉ ኩነት ገጢሞም እዮም። ብፍላይ ገለገሊኦም ከም ልቢ ወለድ ኮይኖም ተጻሒፎም ተዝቐርቡ እኳ እታ ልቢ ወለድ መጽሓፍ ተቐባልነታ ሙሉእ ንሙሉእ ከም ዝሽርሽራ እዩ ዝንገረላ። ሓደ ሓደ ኣገረምቲ ሓቅታት ዘካተተ ናይ ሎማዓንቲ ምድላወይ ዓለም ከመይ ነዚኦም ጉዳያት ከም ዝረአየቶም ብሰፊሑ ናባኹም ከብሎ እየ። ላይክ፣ ኮሜንት፣ ሼር፣ ሰብስክራይብ ምግባር ከይትዝንግዑ። ሳባውያን ፕላስ ኢኹም ትርከቡ፣ ሓቢርኩም ናጽንሑ። እዞም ኣብ ምስሊ ትርእይዎም ዘለኹም ክልተ ሰብኡት ማናቱ ከይመስልኹም። ዓለም እስካብ ሎማዓንቲ ኣገራሚ ዝተባሃለሉ ኣጋጣሚ ዝገጠሞም ክልተ ሰብኡት እዮም። እቲ ታሪክ እስኪ ናብ 2015 ቅድሚ 10 ዓመት ምልስ ኢለ ከዘኻኽረኩም። ሮበርት እንግሊዛዊ እዩ። ኣብ 2015 ብኣቆጻጽራ ምዕራባውያን ናብ ኣየርላንድ ንስራሕ ክኸይድ ዘግድዶ ሓደ ስራሕ የጋጥሞ እሞ ናብ ኣየርላንድ እትወስዶ ኣውሮፕላን ትኬት ቆሪጹ ኣውሮፕላን ይኣቱ። ኣውሮፕላን ኣትዩ እውን ኣብ መቐመጢኡ ኮፍ ኢሉ ኣየርላንድ ንምኻድ ኣብ ምድላው እንዳሃሎ ከይተጸበዮ ኣብ ጎኑ ሓደ ሰብኣይ መጺኡ ኮፍ ይብል። ንዝረኣዮ ነገር ምእማን ዝኣበዮ ሮበርት ብተደጋጋሚ ዓይኑ ሕስስ እንዳበለ ነቲ ኣብ ጎኑ ኮፍ ዝበለ ሰብኣይ ክርእዮ ይሞክር። ብተመሳሳሊ ንሮበርት ዝረኣየ እቲ ሓድሽ ሰብኣይ እውን ብኩነታት ተደናጊጹ ብተደጋጋሚ ንሮበርት ክጥምቶ ይጅምር። ካብ ክልቲኦም ብተወሳኺ ኣብቲ ኣውሮፕላን ተሳፊሮም ዝነበሩ ሰባት እውን በቲ ኩነታት ይግረሙን ይደናገጹን። እቲ ኣብ ጎኒ ሮበርት መጺኡ ኮፍ ዝበለ ኒል ይበሃል። ኣብ ማናቱ ጥራሕ ብተደጋጋሚ ዝረአ እዚ ተፈጥሮኣዊ ኩነት ኣብ መንጎ ኒልን ሮበርትን ካብ እንግሊዝ ናብ ኣየርላንድ ትበርር ኣብ ዝነበረት ኣውሮፕላን ተኸሰተ። በዚ ኩነታት ብዙሓት ተገረሙ። እምበር ኣይትፋለጡን፣ ቆጸሮ ከይነበረኩምን ናብ ዝብል ጥርጣረ ዝኣተዉ ተሳፈርቲ እቲ ኣውሮፕላን ከም ዝነበሩ እውን እዩ ዝንገር። ብርግጽ ኒልን ሮበርትን በቲ ኩነታት ተደናጊጾም ሓንቲ ፎቶ ተላዒሎም ኣብ ማሕበራዊ ሚድያ ኣሰራጭውዋ። ነዛ ሓበሬታ ዝረኣዩ ድማ ብዙሓት ይቀባበልዋ እሞ ዓበይቲ ሚድያታት ነዚ ኩነታት ተገሪሞምሉ። ንክልቲኦም ማለት እውን ንኒልን ሮበርትን ከም ዓበይቲ ጋሻ ገይሮም ኣብ ዝተፈላለዩ እዋን ከቕርብዎም ተራእዮም እዮም። ኒልን ሮበርትን እውን ድሕሪ እታ ኣዝያ ኣገራሚት ዝነበረት ርክቦም ብድሕሪኡ ተፈላልዮም ከም ዘይፈልጡ ምሕዝንኦም ጠንኪሩ ዕርክነቶም ሰጢሙ እዩ ከም ዝቐጸለ ዝንገረሎም። እዚ ኩነት ከመይ ርኢኹሞ? ናብ ዝቕጽል ታሪክ ክወስደኩም። እቲ ኣብ ምስሊ ትርእይዎ ዘለኹም ፎቶ ኒኪል ዝተባሃለ ሰብኣይ ምስ ክልተ ደቁ ዝተለዓለ ፎቶ እዩ። ብርግጽ እዚ ፎቶ እዚ ብዙሕ ዘገርም ንከይመስለኩም ይኽእል እዩ፣ ግን እቲ ኩነታት ፈጺሙ ንምእማን ዘጸግም ኣዝዩ ኣገራሚ ታሪክ ዝሓቖፈ ፎቶ እዩ። ኒኪል ንዑደት ወይ ከዓ ንቫኬሽን ብምባል ንክልተ ደቁ ናብ እንግሊዝ ሒዙ ይኸይድ እሞ ኣብ ዝረኸቦ ቦታ ብምኻድ ፎቶ ይለዓል። እንትለዓል እንትለዓል ግን እዛ ታሪካዊት ዝተባሃለት ፎቶ ሕዚ እውን ዓለም ኣዘራራቢት ገይሩ ዘቐመጣ ታሪካዊት ፎቶ ኣብዛ መንገዲ እዚኣ ይለዓል። ቅድሚ እዛ ፎቶ እንታይነት ምንጋረይ ንእሽተን ንዓመታት ንድሕሪት ክመልሰኩም። ቅድሚ 10 ዓመት ኒክል በዓል ሓዳር ነይሩ፣ ኣቦ ሓደ ቆልዓ እውን ነይሩ። ይኹን እምበር ምስ በዓልቲ ገዝኡ ክስማዕማዕ ወይ ከዓ ክረዳዳእ ብዘይምኽኣሉ ሓዳሩ ይብተን። በዓልቲ ገዝኡ ነታ ብሕታዊት ዝነበረት ጓሉ ሒዛ ትስወር፣ ደሃያ እውን ታጥፍእ። ምስ ጓሉ ፍሉይ ፍቕሪ ዝነበሮ ኒክል ኣብ ቀረባ ጓለይ ክረክብ እየ ዝብል ተስፋ ዋላ እኳ እንተነበሮ ዓይኒ ጓሉ ካብ ዝርኢ ግን 10 ዓመታት ይቑጸር። ካሊእ ሓዳር መስሪቱ ካልኦት ቆልዑ ወሊዱ እውን ህይወቱ ይቕጽል። ጎና ጎኑ ግን ጓሉ ምእላሽ ኣየቋረጸን። ሓደ እዋን ግን ከምቲ ቅድም ኢለ ዝነገርኩኹም ኣብ እንግሊዝ ቫኬሽን ኣብ ዝገብረሉ እዋን ነታ ቅድም ኢለ ዝነገርኩኹም ታሪካዊት ፎቶ ይለዓል። ነዛ ኣገራሚት ፎቶ ድሕሪ ምልዓሉ ኒክል ነዛ ፎቶ እንትርኢ ሓደ ዘይተጸበዮ ንዓመታት ክእልሾ ዝጸንሐ ጉዳይ ብልጭ ኢሉ ይረኣየሉ። ብድሕሪት ከም ኣጋጣሚ ክትሓልፍ ሓንቲ ቆልዓ ኣብቲ ፎቶ ይርኢ እሞ እታ ቆልዓ መንነታ ከጻሪ እንተሞከረ ጓሉ ኮይኑ ይረኽባ። እታ ንዓመታት ኣበይ ኮን ትህሉ፣ መን ከይፈልጣ፣ ኣበየናይ ትምህርቲ ተማሂራ፣ ኣበይ ኸ ዓብያ ዝብል ጉዳያት ሒዙ ክእልሻ ዝጸንሐት ጓል ኣንስተይቲ ብሃንደበት ብዝተለዓላ ፎቶ ናይ 10 ዓመት ድኻሙ ክረኽባ ከኣለ። ኣገራሚ ታሪክ እዩ። ከመይ ርኢኹሞ? ናብ ዝቕጽል ኣገረምቲ ታሪክ ክወስደኩም። እዛ ምስሊ ትርእይዋ ዘለኹም ዕሸል ሎራ ትበሃል። ብዙሕ ግዜ ካብ ትምህርቲ መጽያ ናብ ገዛ እንትኣቱ ተላ ባሉናት ብገመድ ኣሲራ ናብ ሰማይ ብምልኣኽ እያ ግዜኣ ክትሕልፍ ትፍትን። ብጣዕሚ ዘሐጉሳ ጸወታ እዩ። ብተደጋጋሚ ግን እቶም ባሉናት ናብ ሰማይ ምስ ከዱ ዘይምለሱ ብምዃኖም የቆጥዓ ነይሩ። ሓደ መዓልቲ ኣብቲ ባሉን ሓደ ጽሑፍ ጽሒፋ ናብ ሰማይ ተለቀቐ። ሽማን ሽም ኣቦኣን ሽም ኣቦሓጎኣን ዘስፈረትሉ እቲ ጽሑፍ ናብ ሰማይ ምስ ለቐቐቶም፣ እታ ባሉን እውን ብንፋስ ተሓጊዛ ከይዳ ከይዳ ንፋስ ኣብ ዝሰኣነትሉ እዋን ናብ ሓደ ገዛ ትወርድ። ኣብቲ ዝወረደቶ ገዛ ድማ ሓንቲ ዕሸል ቆልዓ ነቲ ባሉን ምስ ረእየቶም ኣብቲ ባሉን ተጻሒፉ ዝረኸበቶ ወረቀት ምስ ረእየት ግን ኣዝያ ትደናገጽ። ቀልጢፋ እውን ከይዳ ናብ ስድራኣ ትጥቁም። ስድራኣ እውን ነቲ ኩነታት ምስ ረኣዩ ብጣዕሚ ይደናገጹ እሞ ናብ ፖሊስ ይጥቁሙ። ፖሊስ እውን ካብዚ ጥቆማ እዚ ተላዒሉ እውን ነቲ ጉዳይ ምምርማር ይጅምር። ድሕሪ ክንደይ ምርመራ ዝረኸቦ ውፅኢት ግን ኣዝዩ ኣገራሚ ኮይኑ ተረኺቡ። እታ ደብዳቤ ጽሒፋ ናብ ሰማይ ባሉን ዝለኣኸት ቆልዓ ምስ ተረኸበት ነዚ ክሴታት ዘቕረቡ ስድራ ድማ ምኽንያቶም እንተቕርቡ ፈጺሙ ንምእማን የጸጊሙ። ሎራ ስም ኣቦኣን ስም ኣቦ ሓጓን ጽሒፋ ናብ ሰማይ ዝለኣኸቶ ወረቀት ድሕሪ ክንደይ መዓልቲ ኣብ ሓደ ገዛ እንትበጽሕ ነቲ ወረቀት ዝረኸበት ጓል ኣንስተይቲ ድማ ስሟ ስም ኣቦኣን ስም ኣቦ ሓጓን ተመሳሳሊ ኮይኑ ትረኽቦ። ፖሊስ ንክልቲኦም ቆልዑ ረኺቡ እንተዘራርብ ድማ ሓደ ነገር ተመሳሳሊ ኮይኑ ይረክብ። ጸጉረን፣ ዓይኒ ቀለመን፣ ብሓፈሻ መልክዐን ቁመነአን ፈጺሙ ዘይፈላለያ ናብ ማናቱ ዝተቐራረባ ጓላት ኮይኑ ይረኽበን። በዚ ታሪክ እዚ ብዙሓት ተገሪሞም። እታ ባሉን ነዘን ክልተ ማናቱ ዝመስላ ጓላት ንምትእስሳር ዝኸደቶ ርሕቀት ድማ ብዙሓት ኣገረመ። መልክዐን ምምስሳል ጥራሕ ዘይኮነ ኣስማተን ምምስሳሉ ድማ ካሊእ ኣዘራራቢ ጉዳይ ኮይኑ ሓሊፉ እዩ። እዚኣ ታሪክ ንዓይ እውን ኣዝያ ዘገረመት፣ ንሳይንቲስት ድማ መፍትሒ ዝሰኣኑላ ኣገራሚ ታሪክ እያ። ግዚኡ 1940 ኣሜሪካ ኦሃዮ እዩ። ሓንቲ መንእሰይ ትጠንስ እሞ ተወለደት ማናት ይኾንዋ። እዛ መንእሰይ ግን ኣብቲ እዋን ዝነበራ ፋይናንሳዊ ዓቕሚ ነዞም ክልተ ማናቱ ክትዕቢ ትኽእለሉ ዕድል ኣይነበራን። በዚ ምኽንያት ድሕሪ ሰለስተ ሰሙን ነዞም ክልተ ህፃውንቲ ናብ ዝተፈላለዩ ስድራ ማለት እውን ክወልዱ ዘይከኣሉ ዓቕሚ እንዳሃለዎም ክዕብዩ እንዳከኣሉ ፈጣሪ ቆልዓ ንዘይሃቦም ስድራ መቓቒላትዎም ይፈላለዩ። ኣብ መንጎኦም ጠቕላላ ናይ 40 ማይል ኣፈላላይ ከም ዝተፈጠረ እዩ ዝንገር። እዚ ኣገራሚ ታሪክ ድሕሪ እዞም ክልተ ቆልዑ ናብ ዝተፈላለዩ ስድራ ምጽምባሮም እዩ ሀ ኢሉ ዝጅምር። እዞም ነዞም ክልተ ማናቱ ዝወሰዱ ስድራ ነዞም ክልተ ቆልዑ ዘውፅሎም ሽም ኣዝዩ ኣገራሚ እዩ። እቲ ሓደ ጂም ሊዊ፣ እቲ ሓደ ድማ ጂሚ ስፕሬ ይበሃል። ኣብ ውሽጢ 40 ማይል ኣፈላላይ ዘለዉ ክልተ ስድራ እሞ ከዓ ፈጺሞም ዘይፋለጡ ስድራ በየናይ ተኣምር እዮም ክልቲኦም ተመሳሳሊ ስም ነዞም ክልተ ማናቱ ክህብዎም ዝኸኣሉ ንዝብል ሕቶ እስካዕ ሕዚ ምላሽ ኣይረኸበን። ይኹን እምበር እቲ ኣገራሚ ታሪክ ጀሚሩ እምበር ኣይተወደአን። ክልቲኦም ማናቱ ኣብ ዝተፈላለየ ስድራ ኮይኖም እንተዓብዩ ክልቲኦም ኣብ ማትስ ፍሉይ ተኽእሎን ፍሉይ ፍልጠትን ከም ዝነበሮም ታሪኮም የመላኽት። ካብ ማትስ ብተወሳኺ ድማ ትምህርቲ ዛዚሞም ናብ ስራሕ ዓለም እንተኣትዉ ኣብ ናይ ፈርኒቸር ስራሕ ተዋፊሮም ይሰርሑ። ክልቲኦም ማለት እዩ ነንበይንቶም እንዳነበሩ። ካብዚ ብተወሳኺ ክልቲኦም ንኸልቢ ዝነበሮም ፍሉይ ፍቕሪ ኣዝዩ ዘገርም ዘቕንእ እዩ ነይሩ። ፍሉይ ፍቕሪ ኣለዎ። ብጣዕሚ ዝገርም ፍሉይ ፍቕሪ። ይኹን እምበር እቲ ታሪክ ሕዚ እውን በዚ ኣየብቅዕን። ቀጺሎም ሓዳር እንተገበሩ ክልቲኦም ተመሳሳሊ ስያመ ዘለወን ደቂ ኣንስትዮ ይምርዐዉ። ሊንዳ ትበሃል ጓል ኣንስተይቲ እቲ ሓደ እንትምርዖ፣ እቲ እውን ተመሳሳሊ ሊንዳ ንዝተባሃለት ጓል ኣንስተይቲ ይምርዖ። እቲ ዝገርም ናይ ክልቲኦም ማናቱ ምምስሳል በዚ ኣየብቅዕን። ሊንዳ ዝበሃላ ጓላት ተመሪዖም ኣብ ዝነብሩሉ እዋን ሓደ ሓደ ቆልዓ እንተወለዱ ነዞም ቆልዑ ዝሃብዎ ስያመ ድማ ጄምስ ኣለን ዝብል ስያመ እዩ። መዓዝ እሞ ምምስሳል እዞም ክልተ ማናቱ በዛ ኣብቅዐ። ጄምስ ኣለን ዝበሃል ቆልዓ ዝወለዱ ክልቲኦም ማናቱ ነንሕድሕዶም ድሕሪ ሓደ ውላድ ሓዳሮም ክብትኑ ተገዲዶም እዮም። ጄምስ ሊዊስን ጄምስ ስፕሬይን ዝጥቀምዋ መኪና ድማ ሓንቲ ዓይነት ምዃና ብጣዕሚ ኣገራሚ እዩ። ሓንቲ ዓይነት ቀለምን ሓንቲ ዓይነት ሞዴልን ዝጥቀሙ ክልቲኦም ወገናት ቼቮርሌት መኪና ብምጥቃም ኣብ ታሪኮም ኣገራሚ ዝተባሃለ ምምስሳል ኣርእዮም እዮም። ናይ ክልቲኦም ማናቱ ምምስሳል ዘረጋገጸ ታሪክ በየናይ መንገዲ ተረኺቡ ከም እትብሎ ኣይጠራጠርን። ምኽንያቱ ክልቲኦም ማናቱ ከም ዘይተረኸቡ ኢኹም ኣብዚ ታሪክ እዚ ክትሰምዑ ዝጸናሕኩም። ይኹን እምበር ንጄምስ ሊዊስ ክትዕቢ ዝወሰደት ኣዶ ማንታ ሓው ኣለካ እኮ ብምባል ነቲ ማንታ ሓው ምትልላሽ ትጅምር እሞ ደቂ 30 ዓመት ምስ ኮኑ ይራኸቡ። እቲ ኣገራሚ ዝተባሃለ ናይ ክልቲኦም ምምስሳል ኩነታት ታሪክ ድማ ምስ ተራኸቡ ምስ ዕለሉ እዮም ኣረጋጊጾሞ። ናብ ናይ መወዳእታ ታሪክ ክወስደኩም። እዛ ኣገራሚ ታሪክ ድማ ናብ 1988 ዓመተ ምህረት እያ ክትወስደና ብኣቆጻጽራ ምዕራባውያን ማለት እዩ። ከም ዝፍለጥ ኣብ ዓለምና ኣለዉ ካብ ዝበሃሉ ክባራት ዝተባሃሉ መኻይን እታ ሓንቲ ዝኾነት ፌራሪ እያ። በዓል ዋና እዛ መኪና ድማ ኤንዞ ፌራሪ ይበሃል። ኤንዞ ፌራሪ ነዛ ብልጽቲ ዝኾነት መኪና ኣፍርዩ ናብ ዕዳጋ ኣቕሪቡ ህይወቱ እንዳመርሓ ኣብ ዝርከበሉ እዋን ኣብ 1988 ዓመተ ምህረት ብኣቆጻጽራ ምዕራባውያን ብዝገጠሞ ሕማም ህይወቱ ክሓልፍ ከኣለ። እቲ ዘገርም ታሪክ ደኣ እንታይ እዩ ከም እትብሉኒ ኣይጠራጠርን። ብዘለዎ ናይ ኩዕሶ ክእለትን ጥበብን ኣብ ቅድሚት ካብ ዝፅርሑ ተፃወትቲ ዓለምና እቲ ሓደ ዝኾነ ጀርመናዊ ሜሱት ኦዝል ኩላኹም ከም እትፈልጥዎ ኣይጠራጠርን። ኣብዚ ጉዳይ እዚ ምስ ኤንዞ ፌራሪ ዘለዎ ምምስሳል ድማ ንብዙሓት ዘገርም፣ ፈጺሞም ክትፈልዮም ዘይትኽእል ምምስሳል ኣለዎም። እቲ ምምስሳሎም እንታይ እሞ ይገርም ከም እትብሉኒ ኣይጠራጠርን። ኤንዞ ፌራሪ ኣብ 1988 እንትመውት፣ ኣብ 1988 ማለት እውን ኣብ ተመሳሳሊ ዓመት ድማ ሜሱት ኦዚል እዛ መሬት እዚኣ ረገጻ። ነዚ ታሪክ እዚ ዝተዓዘቡ ብርክት ዝበሉ ኣካላት ኤንዞ ፌራሪ ኣይሞተን፣ ሞይቱ ተሲኡ ደኣ እንዳበሉ ይገልጽዎ። ምምስሳል እዞም ክልተ ሰባት ርኢኹም ኤንዞ ፌራሪ ሞይቱ ተሲኡ ንዝብል ሓሳብ ትቕበልዎ ዶ? ኣብ ኮሜንት ኣካፍሉኒ። በዚ ክሰናበተኩም።